بني እግዚአብሔር ካ የመስግኖ ቀሊል ኣይኮነን ማለት ቅድሚ ዓመት ዘይመላ ኣገልግልካ ካልኣይ ድሕር ፀዊዕካ ደሓን ኣላ ማለት ይዓዲ ኣምላኽ መስገን ስለዚ ኣብ ዝሓለፈ ግዜ ፅቡቅ ግዜ ከም ዝነበረና ይኣምን ብኻልኣይ ደስ ዝብለኒ ናይዚ ማሕበር እዚ ከዓ ምዝራብ ፅቡቅ እዩ ከምዚ ኣብ ኣገልገልቲ ዘለኩም ወፍሪ ክትገብር ከምኡ ምሕሳብ ቀሊል ኣይኮነን ኣብ ዝኾነ ኣይትረኽቦን ኢኻ ከምዚ ኮንፈረንስ ኣዳልወልና ገለ ኢሎም ፀዊዖሙኻ እዮም ትምለስ እምበር ኣብቶም ዘለዉ ኣገልገልቲ ወፍሪ ዝገብር ቤተክርስትያን ብዙሕ ኣይትርእን ኢኻ ስለዚ ፅቡቕ ነገር እዩ እዚ መመሊስኩም ወስኹሉ ኩሉ ግዜ ኣብ ኣገልግሎት ሰባት ክኸዱ ከለዉ መዘምራን ይኹን ኩሉ ክፍላት ኣገልግሎት ብድሕሪት እንዳመፀ ተዘይተሓዲሱ ሓድሽ ሓይሊ ተደይተወሲኽዎ ሓድሽ ትምህርትን ሓድሽ ስልጠናን ተደሂብናዮ እናደኸመ ክኸይድ ይኽእል እዩ ኣብ ስራሕና ዘለና ክስታይ ይረኣይዎ ስለምንታይ እዮም ስልጠናታት ኣብ ሰለስተ ወርሒ ኣብ ገለ ዝህቡና ነቲ ንፈልጦ እኮ እዮም ዝደግሙልና ግን ነቲ ስራሕ መሊስካ ክትፈትዎ ተኪካ ትዓዪ ንዓኻ ዘለዎም ተገዳስነት ከርእዩ ዝገብርዎ እዩ ስለዚ እዚኣ ከይበልኮ ይሓልፍነ ቅድሚ ሕጂ ዝነበረ ናይ ነውና 6 ሰዓት ዶ ነይሩና ግዜ ዝወሰድናዮ ፅቡቅ እዩ ጎይታ ይባረኽኩም ቀፅልዎ ኣምላኽ መስገን ሎም መዓልቲ ብዛዕባ